ኣብ ርእሰ ከተማ የመን ሰንዓ ኣብ ሓደ ጊዜያዊ ምጽንሕ ስደተኛታት ትማሊ ሰንበት ብዘጋጠመ ባርዕ ሓዊ ብዙሓት ሰባት ሞይቶም ኣብቲ ዝበዝሑ ኢትዮጵያውያን ከም ዝነብሩሉ ዝተሓበረ መጽንሕ ስደተኛታት ዘጋጠመ ባርዕ መንቀሊኡ ብወግዒ እንተዘይተፈለጠ እኳ ዘዘራርብናዮም ስደተኛታት መሰኻኽር ዓይኒ ግን ናይ ኢድ ቦምባ ምስ ተደብረ ከም ዝተፈጠረ ገሊጾም እቶም ስደተኛታት በቲ ባርዕ ልዕሊ 200 ሰባት ከም ዝሞቱ ክዘረቡ ከለው ዓለም ለኸ ትካል ስደተኛታት ግን እቲ ቁጽሪ ዛጊድ ኣይተፈለጠን ይብል ሓደ ካብቶም ዘዘራርብናዮም ስደተኛታት ነቲ ኩነታት ብኸምዚ ገሊጹልና ነይረ عليه كما جمرت دغاتمت كلت مناسي متحاد وتاجر ساعات 4 فرقان تقيمهم نغو كاو دحري ساعه عته وتاجر تقوت متيم لمتايو اخملهم وقتو بغت مكينا اتراس متيم كاو لو جزاهم تولمنا لو جزا ساعتنا بخا خزينا اسماي معفنتس دي مشكت دوريوم على وسيغا لا وسيغا سلميو 300 كمان 5 زلوا غزانيا لا وسي دوريوم لهم دحري كتدريغا بار عقاتي ما اقولها لي وسيغا 15 سنه وطيم كاني او انا تحوي عقين وموسيغا كيف يا خاله اتي خاله دحر اوستن علي بليزر فريسو وقتك افريقا ماي لخرج تغيرو كاو ناي اسا غادغا متين ንሱ ከም ዝበሎ ኣስታት 120 ካብቶም ኣብ ውሽጢ እቲ ባርዕ ዘጋጠሞ ገዛ ዝነበሩ ስደተኛታት ቆሲሎም ናብ ሆስፒታል ተወሲዶም ኣለው እቶም ስደተኛታት ከም ዝሓበሩና እንተኮይኑ ብሰንኪት ዘጋጠመ ዘስካሕክሕ ዝበልዎ ሓደጋ ልዕሊ 200 ሰባት እዮም ሞይቶም ኣብ የመን ዝርከብ ቤት ጽሕፈት ትካል ስደተኛታት ዓለም IOM እቲ ሓደጋ ከም ዘጋጠመን ሰባት ከም ዝሞቱን ኣብ ዘውፅኦ መግለጺ ኣመልኪቱሎ በዓልቲ ሙያ ሚድያን ርክባትን IOM የመን ኦሊቪያ ሄዶን ቁጽሪ ዝሞቱ ስደተኛታት ኣይተፈለጠን ኢላ The number of people who died ብሰንኪት ዘጋጠመ ሓደጋ ባርዕ ናይ ዝሞቱ ሰባት ቁጽሪ ዛጊድ ኣይተረጋገጸን ሰብ መዚ ዝሓበርዎ ቁጽሪ ኣሎ ወግዓው ግን ኣይኮነን እቶም ኢትዮጵያውያን ስደተኛታት ዝገልጽዎ ቁጽሪ ዝሞቱ ሰባት እውን ኣሎ ንሱ እውን ግን ክረጋገጽ ኣለዎ ንሕና ንፈልጦ ነገር በቲ ባርዕ 170 ሰባት ጉድኣት ከም ዝበጽሖም እዩ ሓገዝ ሕክምና ድማ ይግበረሎም ኣሎ ቁጽሪ ዝሞቱ ብዝምልከት ንጽራይ ዘድልዮ እኳ እንተኾነ ውሕዳት ከም ዘይኮኑ ግና ንግንዘብ ኢና መንቀልቲ ሓዊ ክሳብ ሕዚ ኣይተፈለጠን እቲ ግዜያዊ መጽንሒ ስደተኛታት ልዕሊ 900 ሰባት ዝነብሩሉ ኮይኑ ኣብታ ባርዕ ዘጋጠመላ ቦታ ድማ ኣስታት 400 ሰባት ሒዛ ነይራ ኣብ ሓንቲ ቦታ ክሳብ ክንዲዚ ሰባት ክጸንሑ ምግባር ኣዝዩ ብዙሕ እዩ ልዕሊ ዓቐን ዝተጨናነቐ እዩ which means it was overcrowded ኦሊቪያ ሄዶን እቲ ሓደጋ ካብ ዕጡቃት ብዝተደብረ ናይ ኢድ ቦምባ ከም ዘይኮነ ንቢቢሲ ሓቢራ ዓለም ለኸ መዓልቲ ደቂ ኣንስትዮ ኣብ ዝኽበረሉዋን ኣብ ትግራይ ብሰንኪ ዝተወልዐ ኩናት ግዳያት ጾታዊ ዓመፅ ንዝኾና ደቂ ኣንስትዮ ድምፂ ብምሃብ ክኸውን ከም ዝግባእ ምንቅስቓስ ይኾኑ ዘኻኺራ ኣብ ምክልኻል ጥቕዓት ደቂ ኣንስትዮን ምኽባር መሰላት ነድሂባት ትነጥፍ ምንቅስቓስ ይኾኑ ኩሉ ነተን ግዳያት ክዝክር ፀዊዓ ምስ ሓንቲ ካብ መስረትን ኣተሓባብርትን እታ ምንቅስቓስ ዝኾነት ወይኒ ኣብርሃ ዝገበርናይ ሓፂር ጻንሒት ክስዕብ እዩ ትማዓልቲ ኣይኮና ነኽብሮ ንኻልኦት ደቂ ኣንስትዮ መርኣያ ዝኾና ደቂ ኣንስትዮ ንመሰል ደቂ ኣንስትዮ ዝተቓለሳ ጥቓት ደቂ ኣንስትዮ ደው ንክብል ዝኽእልኦ ኩሉ ንዝገበራ ደቂ ኣንስትዮ ናዘከርና ኢና ትማዓልቲ ነኽብሮ ሕዚ ኣነ ከም ሓንቲ ትግራዊት መንእሰይ ዝመዓልቲ ዘኽብሮ ዘለኹ ኣብ ትግራይ ተጋሩ ብምዃነን ጥራሕ ዝጥቅዓ ደቂ ኣንስትዮ ንሓሰብኹ ኣካለን ዝጎድል ዘሎ ብዙሓት ጥቃታት ዝበፅሕዎን ዘሎ ደቂ ኣንስትዮ ንሓሰብኹ እየሎም ማዓንቲ ዘብዕሎ ዘለኹ ምስቲ ሕዚ ኣብ ትግራይ ዘሎ ኩነታት ብዝተሓሓዝ ግዳያት ዝኾና ደቂ ኣንስትዮ ክትሓስቡ ከለኺ ክግበር ዝግብኦ ነገር ኣይተገበረን ኢልክ ክትገልጽ ትኽእል ነገር ኣሎ ዶ እዋ ኣብ ኢትዮጵያ ዳርጋ 50% ደቂ ኣንስትዮ እየን ኣብ ስልጣን ዘለዋ ዘን ደቂ ኣንስትዮ እዚኣተን ንኻልኦት ደቂ ኣንስትዮ መርኣያ ክኾና ይግበአን ነይሩ ሕዚ ንሪኦ ዘለና ግን እቲ ስልጣንን ምንም ኣይጥቀማሉን ዘለዋ ደቂ ኣንስትዮ ትግራይ እንትዕመፃ ኣካለን እንትጎድል እንትሳቀያ ምንም ዝበለት በዓልቲ ስልጣን የላን ሓንቲ ድምፂ ክትኸውን ዝፈተነት ናይ ደቂ ኣንስትዮ መሰል ተሟግቲ ኢና ዝብላ ምንቅስቓሳት ኩለን ሱቕ እየን ኢለን ባእኻት ክን ካልኦት እውን ከምኡ ተመሳሳሊ ዓይነት ምንቅስቓሳት ይገብራ ኣለዋ እሞ እንታይ ዓይነት ውፅኢታት ወይ እንታይ ዓይነት ተስፋታት ኣለው ኢልኪ ተሓስቢ ምስቲ ኣብ ልዕሊ ደቂ ኣንስትዮ ኣብ ትግራይ ይፍፀመሎ እናተባህለ በብእዋኑ ዝወፅእ ዘሎ ሓበሬታታት
ካብ ኢትዮጵያ ዝመፀ ክሳብ ሕዚ መፍትሒ ይኹን ሓዘኔታ እውን የለን ብኣንጻሩ እቲ ዘሎ ነገር ከምዘይ የለ ክቐርብ እዩ ዝፍተን ዘሎ ድምፂ ተን ኣሕዋትና ክዕፈን እዩ ዝግበር ዘሎ ንሕና እንደገና ከም ምንቅስቃስ ኢና ንገብር ዘለና ዓለም እዚ ጉዳይ ተሰሚዕዎ ሓደ ነገር ክፍጠር ይኾን ዝብል ተስፋ ኣለና ሕዚ እስካዕ ሕዚ ዘሎ ተስፋ እዩ ተናእሰት ዘሎ ታብ መሬት ዘሎ ሓቅታት ተፈሊጡ ሲ ዘን ኣሕዋትና እዚአን ዝሕገዛሉ መንገዲ ክፍጠር ይኽእል እዩ ዝብል ተስፋ ኣለና ንሕና ከዓ ከም ምንቅስቃስ ድምፂ ክንኸውን ኢና ንፍትን ዘለና እንታይ ዓይነት ጥቕዓታት እዮም ጎሊሆም ዝረኣዩ ዘለው ብጣዕሚ ዘስካሕክሑ ነገራት እዮም ዝፍጸሙ ዘለው ናይ ሞናሊዛ ሓደ ናይ ወፃኢ ጋዜጠኛ ስለ ዘውፅኦ ብዙሕ ሰብ ደንጊፁ ካልኦት ከዓ ዕርዮም ንክትሰምዖም ንባዕሉ ዘደንፁ ነገራት ኢና ንሰምዕ ዘለና ኣብ ቀረባ ግዜ ናብ ሕክምና ዝተወሰደት ሓንቲ ሓፍትና 23 ኮይኖም ዓሚፆምዋ ብጣዕሚ ዘደንፁ ክትዛረቦም ንባዕሉ ዝኸብዱ ዓይነት ስቶሪታት ኢና ንሰምዕ ዘለና ብጣዕሚ መሪርን ከቢድን ነገር እዩ ኣሕዋትና ዝሓልፋ ዘሎ ልዕሊ ኩሉ ተን ደቂ ኣንስትዮ ውሑሳት ክኾና ኣለወን ናይ ሓንቲ ጓል ኣንስተይቲ ሰውነት ናይ ኩናት ሜዳ ይኾነን ብዝተኸኣለ መጠን ትዘሉ ሓቂ ናብ ዓለም ክወፅእ ክንገብሮ ኣለና ዝብሎ ደቂ ኣንስትዮ እውን ደቂ ተባዕትዮ እውን ኩልና ካብ ዛዕባ እዚ ከይወፃና ን8 መጋቢት ዓለም ለኸ መዓልቲ ደቂ ኣንስትዮ መልኪትና ኣብ ዝተፈላለዩ ሃገራት ዝርከባ ኤርትራውያን ደቂ ኣንስትዮ ኣዘራሪብና ኣለና ነባሪት ጀርመን ኣሚራ ሲራጅ ዘምዘም ኣሕመድ ነባሪት ሆላንድ ብዙ ካብ ስዊዘርላንድ ከምኡውን ዘቢብ ነጋሲ ካብ ኖርዌይ ዝሃቦ ሪቶ ይስዕብ መተን ነዚ ክውን ንክገብራ ኢለን ዕፅፊ ቀዳምነት ንኡላውነት ሃገር ከውሕሳ ማዕሪኡ ከዓኒ ነሰብ ደቂ ኣንስትዮ ተቓሊሰን ዘምፅኣ ጀጋኑ ነዛ ዕለት እዚኣ ሂወተንን ሰንኪለንን ኣብ ማእሰርቲ ዘለዋን እዛ መዓልቲ እዚኣ ኣኽቢረ ንዕኒ ዝዝክር እሞ እንኳዕ ፅሕት ክንደ ክብል እንታይ ከም ዝብል እውን ኣይርድአንን እዩ ኣብዛ መዓልቲ እዚኣ ምክንያቱ ነቲ ንክኸውን ኢለን ዝወፃሉ ዕላማ ኣብ ባይታ እሱ ኮይኑ ስለዚ ፀንሐን ደቂ ኣንስትዮ ኤርትራ ዝወሰድኦ ፍሉይ ስጉምቲ ብትብዓት ብቆራፅነት መሰለን ማዕርነተን ኣረጋጊፀን ፅቡቅ ወገኑ እዚ እዩ ኩሉ ግዜ ብሓጎስ ትዝክሮ እቲ ሕማቕ ወገኑ ከዓ እተን እዚ ዝገበራ ደቂ ኣንስትዮ ን19 ዓመት ን20 ዓመት ኣብ ማሕይር ስለ ዘላ እዚ ከኣቲ ብጣዕሚ ዝሕምም ዘጉይ ዝሕዝን ወገኑ ከዓ እዚ ዝበዝሐ እዋን ከም መዘክር 8 መጋቢት ክዝረበሉ ከሎ እቲ ናይ ደቂ ኣንስትዮ ዘሕለፍኦ ዘለዋ ዓመፅ ፀቕጢ ናይ ሕብረተሰብ ይኹን ብስድራ ቤት ይኹን ብኩሉ ክሳዩ ይዝረበሉ ግን ዋላ ኣብ ኤውሮጳ ይኹን ኣብ ኣሜሪካ ክሳብ ሕጂ እቲ ናይ ብሓቂ ጓል ኣንስተይቲ ማዕረ ምስ ተባዕቶት እያ ንኽትብል ኣፀጋሚ እዩ እቲ ማዕርነት ስኒ ባዕልኻ እታ ጓል ኣንስተይቲ ባዕላ ዳ እምበር ከተውሕሶ ኣለዋ ካልእ ንኸውሕሰላ ክፅበ የብላን ከምቲ ዓረብ ድብሉ እቲ መሰል ይምንጠል እምበረይ ኣይሕተትን ጓል ኣንስተይቲ ተመርዓ ቆልዑት ምስ ወለደት ንደቃ ኤዱኬሽን ትህቦም ኣደያ ሕጂ እሳ ባዕላ እቲ ከመይ ጌርካ ንደቅኻ እቲ ዝወሃብ ኣተዓባብያ ጓል ኣንስተይቲ ክትክበር ከም ዘለዋ ኸማን ከተምህሮም ዘለዋ ንደቃ ነታ ጓል ጥራሕ ዘይኮነ ነቲ ወዲ ኸማን ክብረት ናይ ጓል ኣንስተይቲ ክህልዎ ከም ዘለዎ ድሕሪ ኣምሂራቶ ዝመፅእ ዘሎ ሕብረተሰብ ጥዑይ ሕብረተሰብ ክፍጠር ይከኣል እዩ ብምክንያት እዚ ዕለት ሃገራዊ ማሕበር ደቂ ኣንስትዮ ኤርትራ ቀንዲ ዕላማ ዝኽሪ 8 መጋቢት ፌስታን ደስደስን ዘይኮነስ ኣብ ጉዳይ ምርግጋፅ ፆታዊ ማዕርነት ዘሎ ገስጋስ ብምግምጋም ብልጫታት ብምዕቃብ ድኻማት ብምፍዋስ ካብቲ ናይ መወዳእታ ሸቶ ምርግጋፅ ሙሉእ ኣገዞ መብፅዓ ህዝብን ሃገርን ናሻዕ ምህዳስ እዩ ዝብል ዝርከቦ መግለፂ ሎም መውፅአን ኣለዋ ሕዚ ድማ ናብ ሓፀርት ዜናታት ሰጊርና ኣለና ኣብ ኢኳቶርያል ግኒ ብዘጋጠመ ተኸታተልቲ ነጉታት ብውሑድ 31 ሰባት ተቐቲሎም ካልኦት ልዕሊ 600 ድማ ቆሲሎም ጠንኪ ናይቲ ኣብታ ከተማ ባታ ኣብ ሓደ ወተሃደራዊ ማዓስከር ዘጋጠመ ሓደጋ ብሸለልትነት ዝተተሓዘ ነተጉትን ዳይናማይትን ምዃኑ ፕረዚደንት ኦቢያንግ ኑግማየ ገሊጹ
ድሕሪ ክልተ እብረ ስልጣኑ ዘረክብ ዘሎ ፕሬዝደንት ኒጀር መሐማዱ ኢሶፋ ናይ 2020 ሽልማት አፍሪካዊ መርሕነት ሞ ኢብራሂም ብምዕዋቱ $5 ሚልዮን ክወሃብ እዩ ናይ ዝዓመት ሽልማት ዝወሰነ ሽማግለ ፕሬዝደንት ኒጀር ነቲ ተረከቦ ቁጠባ ሃገር ብምብርባርን ንቅዋም ሃገሩ ምርግጋእ ዞባ ሳሕልን ዲሞክራሲ አፍሪካ ኣብ ምውሓስ ተሪር መርገፂ ዘለዎ ክብል ገሊፅዎም መራሒ ቀንዲ ተቃዋሚ ሰልፍ ሴኔጋል ኦስማነ ሶንኮ ካብ ቀይድ ወፂኡ እቲ ወዲ 46 ብጾታዊ ዓመፅ ተኸሲሱ ብምእሳሩ ኣብ ርእሰ ከተማ ዳካር ጎነፅ ዝተሓወሶ ተቃውሞታት ክካየድ ቀንዩ እቲ ኣባል ባይቶ ዝኾነ ሶንኮ እቲ ክሲ ፖለቲካዊ ዕላማ ዘለዎ እዩ ብምባል ይነጽጎም ቢቢሲ ትግርኛ ተከታተሉ ኣለኹም ናብቲ ናይ መወዳእታ ትሕዝቶና ሰጊርና ኣለና ንዝሓለፉ 40 መዓልታት ኣብ ኣድማ ምሕሳብ ምግቢ ዝጸንሑ በዓል ጀዋር መሐመድን በቀለ ገርባን ካልኦትን ነቲ ምሕሳብ ምግቢ ደው ከብሉ ተሰማሚዖም ኣለዉ እቶም ፖለቲከኛታት ብድሕሪ ቅትለት ፍሉጥ ስነ ጥበባዊ ሃጫሉ ሁንዴሳ ኣብ ቀይዲ ምውዓሎም ይዝከር ካብ ቅድሚ 40 መዓልታት ከ ነቲ ምሕሳብ ምግቢ ምጅማሮም ይዝከር ሃብቶም ወልድ ዮሃንስ ተወሰኸ ኣለዎ ኣብ ቤት ማእሰርቲ ዝርከቡ ፖለቲከኛታት ኣቶ ጀዋር መሐመድ ኣቶ በቀለ ገርባ ኣቶ ሓምዛ ኣዳነን ካልኦትን ብምሕፅን ተዓቤት ዓዲ ብምኽሪ ሓካይሞምን ጠበቐታቶምን መግቢ ክበልዑ ከም ዝተሰማምዑ እዩ ዝግለጽ ዘሎ ትማሊ ኣብ ሰዓታት ናይ ንግሆ ፖለቲከኛታት ዓቤት ዓድን መራሕቲ ሃይማኖትን ዝርከብዎም ናብቲ ዝሕከሙሉ ዘለው ሆስፒታል ከይዶም ነይሮም ካብቶም ክልምንዎምን ክምሕፀንዎምን ዝኸዱ ድማ ውሪይቲ ኢትዮጵያዊት አትሌት ነበር ኮማንደር ደራርቱ ቱሉን ኮማንደር ሁሴን ሸቦን ይርከብዎም ኮማንደር ሁሴን ሸቦ ነቲ ትማሊ ዝነበረ ኩነታት ንቢቢሲ አካፊሉ እኛ ትናንት ብቻ አይደለም ከዚህ ቅድመ ሕጂ እውን ኣብቲ ተኣሲሮምሉ ዝነበሩ ቃሊቲ ብምኻድ ለሚናዮም ነርና ኢና ብዝኾነቲ ኣቀዲሙ ዝቐረበ ልመና ኣይተቐበልዎን ትማሊ ንጎ ከዓ ናብቲ ዝሕከሙሉ ዘለው ሆስፒታል ከድናን ኣነን ደራርቱን እናበኸና ብርኮም ተደፊእና ለሚናዮም ቁሩብ ፍልይ ክንብለሎም ሓቢሮምና ተኣሊናሎም ተማያይጦም መግቢ ክጅምሩ ከም ዝተሰማምዑ ነጊሮምና ኣዚና ተሓጒስና ካወፂና በዓልቲ ቤት አቶ በቀለ ገርባ ወይዘሮ ሃና ረጋሳ በዓልቲ ቤታን እቶም ካልኦትን ነቲ ኣድማ ምሕሳብ ምግቢ ደው ከብሎም ስምዖም ሓጎስ ከም ዝፈጥረለያ ትዛረብ ዜና ስንሰማ በጣም እዚ ዜና ምስ ሰማዕኹ ኣዝየ ተሓጒሰ በቀለ ቅድሚ ሕዚ እውን ተኣሲሩ ከሎ ኣድማ ምሕሳብ ምግቢ ይገብር ነይሩ እዩ እንታይ ይሕቶኹም ተባሂሎም ተሓቲቶም ከዓ ኣብ ስምምዕ ምስ ተበፅሐ ኣድምኦም ደው የብልዎ ነይሮም ሕዚ ግን ይሙቱ ተባሂሎም እዮም ተገዲፎም ሕዚ ምግቢ ክጅምሩ ስለ ዝሰማዕኹ ንዓናን ህዝብናን ባሂሉና ኣሎ እጅግደስ ብለውታል ወይዘሮ ሃና ረጋሳን በዓል ቤታ ካብ ቤት ማእሰርቲ ወፂኡ ናብ ሆስፒታል ምስ ኣተወ ሪኣቶ ከም ዘይትፈልጥ ብምሕባር ብዛዕባኡ ብመራኸቢ ብዙሃን ጥራይ ትሰምዕ ምህላዋ ንቢቢሲ ገሊጻ የዛሬ ሳምንት ነው ብዓይኒ ካብ እንረአ ዓደ ሰሙን ሕሊፍና ኣለና ካብ ቃሊቲ ናብ ሆስፒታል ምስ ተወስደ ናብ ሕክምና ከይድና ክንሪኦ ሓቲትናዮም እቶም ሓለዋ ግን ክንኣቱን ክንሪኦን ከም ዘይንኽእል ነጊሮምና ስለዚ ኣብ ከመይ ኩነታት እዮም ዘለው ንዝብል ካብ ሚድያታት ኢና ንሰምዕ ዘለና ከሚድያ እንሰማለን ነቶም ኣብ ቤት ማእሰርቲ ዝርከቡ ተኸሰስቲ ፖለቲከኛታት ካብ ዝሕክምዎም ዘለው ሓደ ዝኾነ ዶክተር አብዲ ባቲ በዓል ኣቶ ጀዋር ምግቢ ንክጅምሩ ቅድመ ምድለዋት ይገብርሎም ምህላዎም ንቢቢሲ ሓቢሩ ምግቢ ከይበልዑ 40 መዓልታት ስለ ዝገበሩ ህልው ኩነታቶም ንምፍላጥ ካብ ደሞም ቅምሶ ወሲድና ምርመራ ንገብረሎም ኣለና ኣዝዮም እዮም ዓቢሮም ዘለው ቅድሚ ኣድማ ምሕሳብ ምግቢ ምጅማሮም ካብ ዝነበሮም ሚዛን ብ25 ሚእታዊት ነኪዮም ኣለው ዋሕዲ ሚነራልን ቫይታሚንን ኣለዎም ሓደ ኣብ ኣድማ ምሕሳብ ምግቢ ዝነበረ ሰብ ቀልጢፍካ ስሩዕን ንቡርን ምግቢ ምሃብ ሓደጋ ከስዕብ ይኽእል እዩ መጀመርታ ኣብ ኣካላቶም ዘሎ ዋሕዲ ፈሳሲ ክማላእ ኣለዎ ካብ ትማሊ ጀሚርና ከዓ ነዚና ንገብር ዘለና ፈነወ ቢቢሲ ትግርኛ ዕለተ ሶኒ ክትከታተሉ ጸኒሕኩም ምሳኹም ዘምሰኹ ኣክሊሉ ጸጋይ ብምድላው ሓቢርና ዘምሰይ ሃፍቶም ወልድ ዮሃንስ ከምኡን ምሳና ዝጸንሐ ሙባረክ ነመስግን ሰላም ለይቲ